እንኳዕ ብድሓን መጻኹም ሰናይት የምሳኹም ዘለኹ ኣብ ዘለኹም ዎ ሰላም ፀኒሖም ክትኮኑ እንዳተመነኹ ሎም ዓንቲ ብቀሊል ኣገባብ ኣብ ገዛና ዝርከብ ማለት እዩ ንደቅና ናዓና ዝኾነ ብፍላይ ንቆልዕት ማለት እዩ ንኣሹ ፕሌትስን ክነዳልዩ ኢና ነንእሽተይ ምቁር ሕብስቲ ማለት እዩ ምሳይ ፅንዑ ነዚኣ ኣዝያ መቀርቲ ንክትሪኦ ከማ ደስ ዘብል ንምድላው ዘድልዩና ነገራት ሰለስተ ኩባያ ሕሩጭ ፊኖ ማለት እዩ ኖርማል ፊኖ ሓንቲ ኣፍል ክልተ እንቋቑሖ ከምኡ ከዓ ቁሩብ ዘይቲ ክንዲ ፍንጃል ዝኸውን ማለት እዩ ሓንቲ ኩባያ ርጎ 300 ግራም እያ እዚኣ ኩባያ እዚ ርጎ በዓለይ ዘዳልኽዎ እዩ ከምዚ ይመስል ከምዝትርእዎ ብጣዕሚ ፅቡቅ ኮይኑ ኣርእኩም ነረ ኣብ ዝተሓለፈ ቪድዮ ዘዳልኽዎ ርጎ እዩ ሓንቲ ኩባያ ካብዚኣ ወሲዶ ኣለኹ ከምኡ ከዓኒ ከም ቸኮሌት ክልተ ሕብሪ ኢና ክንገብር ካብዚ ካካዮ ከዓኒ ቸኮሌት መቕረት ዘለዎ ሓደ ሰለስተ ማንካ ብናይ ሻይ ክንወስድ ኢና ቁሩብ ጨው ባክ ፓውደር ሽኮር ከዓኒ ሓደ ሰለስተ ማንካ ማለት እዩ መብልዒ ማንካ ዝደለናዮ ክንገብር ንኽእል ኢና ግን ውሕድ ዝበለ መቐረት ፅቡቅ ኮይኑለይ ሽኮር ዘይበዝሖ ማለት እዩ ሰለስተ ማንካ ይኣኽለና እዩ ነዚ ኣፍል ማታ ንድቕቕ ክብለለይ በዚ መፋፍሒ ናይ ድንሽ ጌርና ፅቡቅ ጌርና ክንፍሕፍሑ ኢና ነቲያ ናይ ማእኸል ከምዚ ፍረታት ዘለዎ ንዓ ጥራያ ትሪፍና ብምልእታ ንፍሕፍሓ ማለት እዩ ሕጂ ፋሕፍሒና ምስ ወዳእና ምስቲ 300 ሚሊሊትር ርጉኦ ዝገበርናዮ ምስ ክንሕውሶ ኢና እቲ ካልእ ነገራት ከዓኒ ብምሉእ ኣስዒብና ምስ ክነእትዎ ኢና እዚ ኩሉ ኣተኻኺልና ኣዳዊስና ምስ ወዳእና ማለት እዩ ዝኾነ ማሽን ገለ የድልየና ኒዩ ብኢድና ከም ዝረኣኹምኒ ከም ጌርና ኢና ነዳልዎ ሕጂ ፍርቃ ማለት እዩ ፍርቃ ኣብዚኣ ክንግምጠላ ኢና ከምዚ ዓይነት መገምጠል እተዘይብልና ፀገም የብሉን ማንካ እንዳገበርና ኣብቲ መሰንከቲና ኣቐምጥ ኣቐምጥ ክነብሎ ንኽእል ኢና እንደገና መቕሎ እተዘይብልና ዝኡቶን ማለት እዩ ዘይብልና እንተ ኮይኑ ዋላ ኣባዴላ ክንስንክቶን ይከኣል እዩ ሕጂ ነዚአን ፍርቂ ማለት እዩ እቲያ ፍርቂ ቸኮላት ዘይብላ እቲያ ፍርቂ ኸኒ ቾኮላደ ዘለዋ ከገብራ ስለዝኾንኩ ካብቲ ካካዮ ማለት እዩ ፍርቃ ውሲዶ ኣለኹ እታ ፍርቂ ከዓኒ ሰለስተ ማንካ ብናይ ሻሂ ማለት እዩ ከምኡ ጌርና ክነዳልዎ ኢና
ሰለስተ ማንካ ካብዚ ጌርና ፅቡቅ ጌርና ነዳውሰ ማለት እዩ ክሳብ ኩሉ ዝፅልም ከምዚ ካካየተ ዘይብልና ዋላ ኑቴላ ቸኮላደ ክንወስድ ንኽእል ኢና ከምዝሰሊና ከዓ ዝበለፀ ማለት እዩ። ሕጂዘይ ኣዳዊስና ወዲኢና ኦቶነይ ከማን ረሲኑሎ ወሊዕዮ ፀኒሐ ነቲየን ፀዓዱ ዘደለናየን ኣብዚያ ባዴለና ናይ ኦቶን መቕሎ ማለት እዩ ኣቐመጥ ኣቐመጥ ክነብለልና እንዳኽበብና ከምዚ ተዘይብልና ዋላ ማንካ ጌርና ክንገብሮ ንኽእል ኢና ፀገም የብሉን ኣሊና ተኮይኑ ፅቡቅ ዘይብልና ተኮይኑ ከዓኒ ማንካ ጌርና ክንገብር ንኽእል ኢና። እቲ ወሊዐ ዘለኹ ኡቶነይ 210 ግራት ገይረ ካብ 12 ክሳብ 15 ደቂቕ ክነፅንሖ ኢና ኣብ ዝረሰነ ኡቶን ማለት እዩ። ሕጂ ወዲአ ብላዕልን ብታሕትን ኣብ 210 ዲግሪ ክሳብ 15 ደቂቕ ማለት እዩ ካብ 12 ክሳብ 15 ደቂቕ ነፅንሖ። ነቲ ቸኮላደ ከዓ ከብ ጎንዱ ጎንዱ ኣዳሊናያ ንፀንሕ ማለት እዩ እቲ ክሳብ በሲሉ ዝወፅእ። ድሕሪ 14 ደቂቕ ከም ዝመስል ኮይኑ ለይ ኣሎ። ሕጂ ነቲ ቸኮላደ ከዓኒ ኣብቲ መሰንከት የ መቕሎ ክገብረ ኩስዒ ክሳብ 15 ደቂቕ ነፅንሖ ማለት እዩ። ከከም ኡቶና ንከታተሎ እንዳተኸታተልና ክነብስሎ ንኽእል ኢና ፀገም የብሉን እንዳርኣና ማለት ግን ቅድሚ 10 ደቂቕ ክንሪኦ የብልና 10 ደቂቕ 12 ደቂቕ ምስ ገበረ ንርኣዮ ከመይ ኣሎ ኩነታቱ ማለት እዩ። ሕጂ ድሕሪ 15 ደቂቕ ነቲያ ፃዕዳ ዝገበርናያ ኣውፅአ ነዚኣ ከነእትዋ ኢና። ብጣዕሚ ፅቡቕ በሲልለይ ኣሎ። ሕጂ ከምዚያ ትሪእዋ ማለት እዩ። ቆልዑት ክፈትዎ ማዕትዮም እቲ ኣፍል ናቱ መቐረት ኣለዎ ከምዚ ሽኮርኩን ዝበለ ምፅጥ ዝበለ ነገር እዩ። ቆልዑት ክፈትዎ ማዕትዮም ነዚ ትፋሕ ማለት እዩ። ኣብ ዝኾነ ቦታ ክንሰርሖ ንኽእል ኢና። ኣብ መቕሎ ባዴላ ጌርና ክንስክቶ ንኽእል ኢና። ኣብ ኡቶን ከዓ ዝበለ ፀነእትዎ ማለት እዩ። ምዝሓለ ከዓኒ እዚ መስል ትሪኦ ኣነ ምስ ሰራሕናዮ ሓን ሰብ ኣይፀንሐን። እዚን ደቀይ ቁልብቁልብ ኣቢሎሞ ኩሎም ዓበይቶም ናእሾም ብጣዕሚ ፅቡቅ በሊዐሞ ማለት እዩ። ቸኮላደ ከዓ ነዚ መስሊ ወፂለይ ኣሎ። ብጣዕሚ ፅቡቅ ንሕና ሓንሳብ ኣይፅናሓናዮን ስራሕ ኣቢሎም ምስ ወዳእኹ ክሳብ ዝሕል ከማ ናይ ፀንሐን ቅልብቅልብ ኣቢሎም ዘን ቆልዑት ብጣዕሚ ፅቡቅ እዮም ዝበልዕዎ። ዋላ ንጎሆ እንዳህፀናት ክኸዱ ከለዉ ከምዚ ጌርና ክንቋፅረሎም ንኽእል ኢና። የቀኒየለይ ከዓ ክሳብ ሕጂ ምሳይድ ፀናሕኹም ኣብ ዘለኹሞ ሰላም ጥዕና እንዳተመነኹ ብሩኽ ቀዳሚ ሰንበት ኣብ ካልእ ግዜ ክሳብ ንራኽብ ከዓኒ ሰሰናዩ ንዓኹም ቻው።